ብሰን ክቤት ቁንጣሮ ሓመድ ተመራጺ ብእምኒ ዝተደርደረ ተቖራጺ በለቕ ዝሕብሩ ልዕሊ ሰብ ዝኽብሩ ገንዘብ ዝወሰኑ ልቢ ኣዝይኑ እቲ ቤት ክቡር መዕቀሊ ጥፍሒ ሰታሪ ትመስልኒ ነርኪ ንዅሉ ኣኻሊ መሐልፎ ኣብ ሰላም ተንኰል ምጥልላም ጸወታ ብከስዕደ ነጊሱ ብድዐ ጥልመት ጭካነ ጸሎት ንኽሕደት ምእንቲ ቤት ናብራ ኣስኪሩ ፍቕሪ ኣባሪሩ ሓጒሙ ይነድል ንገርሁ የዳህልል ኣሕዋት ዝፈላሊ ዘየግብር ዓቕሊ ቅንዕና ተደብያ ተንኰል ግን ቀዲዎ ብሰንኪ ቤት ይምሓረና እዩ ዘብል ተፈላልዩ ስድራ ቤት ወ ተፈላልዩ ስድራ ቤት ባዕኒ ጸባ ዓይነ ባዕኒ ጸባ ወዲ